سلام كم تخونوا كبراتنا كبرانا تخاتلتي تقراي برودكاست سيرفيس نعلى تحاموس 27 لكاتيت كلتشن 17 عام تمرت استدالو حدشتن اقدستن حابريتاتاتن وو لايك شير سبسكرايب مقبارك تكاتولنا بخبر بمعدام نابا زرزراتهم كنسقاقركم لومي مس دقفتو آخيوا زكايدة بريزيدنت جيتاتشو رداون أزز تقراي زقاتم توغانفو قاتيمو واللوم بخالي حبريتا حوحات داقماي قوائي بمكياد عفلاليات كفتح محنقو بوليتيكا تقراي كبتس دليتات كمزلو تحبيروم بخالي وغان مرحت تقراي كاب بوليتيكينياتات أورومو قرب تموكرو كوسدو حزون لبوا كازيلي يركاب حلافيت بيت صحفة حوحات ويزورفت لورك قبرز قابهير تقراي عنك 39 كتبقس كم تخل قليت أنا اللوع ويزورفت لورك أبت مس هورايزن فري ميديا زنبر عالم حتت مس منقست إرترا تغيرو زبها الركب مبرهي كامها بتوسخي أبوان جونوسايد أو كينات تقراي مس ودن ناب برخازوت الخنتات أبو ودن سموي بوليتيكينيا بايز هي مس بصوتهم استقاتلوا جيزيس تسمعن حزن أم معراب تقراين كالت كوابيتات نزلو وررتي أينوت انتيلهم زسعبو سقمتتات بزملكت كمون مس قجلقيتات وردا زلو وطري سلطان مسارت زقبردين زبل حتو وزبل ملسي زهابالون بزعباتي بأن قد تزرقحو استبهالك بيت نيتورك بزملكت زهابو مبرهي ኢትዮጵያን ኤርትራን ናብ ጉዳይ ቀይሕ ባሕሪ ዝገብሮ ዘለዋ ምድላትን ሓውን በዓል ሃፍቲ ዳዊት ገብረ ዝጋብሔር ንሕወሓትን ሻዕብያን ክዓርቕ ይሰርሐሎ ዝብል ወረ ዝሃብኦ ምላሽ ከምኡውን ኢትዮጵያን ኤርትራን ናብ ኩናትን ተኣትየን ዝሃብኦ መልሲ መንጆሪኖ ብፍላይ ኣብ ልዕሊ ደቂ ኣንስትዮ ዝፍጸም ዘሎ ዓመፅ ደቂ ኣንስትዮ ሰበስልጣን ኢትዮጵያ ዘርኣዮን ጭካነ ዝምልከት ቃለ ምሕተት ንልዕሊ ሰዓት 3:35 ደቂቃን ዝሸፈነ ቃለ ምሕተት ጾሚቕና ኣሕፂርናን ናብ ትሕቲ ፍርቂ ሰዓት ኣውሪድና ኣዳሊና ልኩም ኣለና ክትከታተልዎ በኽብር ንዕድም ለስልጣናችሁ ነው የምትታገሉት እንጂ የትግራይን ሉዓላዊነት ለማስከበር የትግራይ ተወሰደባትን መሬት ለመመለስ አይደለም ከነጌታቸው ጋር ያለው የስልጣን ነው ጌታቸውን በተደጋጋሚ ወጥቶ ሲናገር ለስልጣን ነው በፌደራል መንግስት አካባቢ ለስልጣናችሁ ነው ብዙ ትግርኛ ተናጋሪዎችም ለስልጣን ነው ይላሉና ይሄ እናንተ እየታገላችሁት ያላችሁት ስልጣናችሁን ለማስመለስ ነው ወይንስ ከትግራይ ተወሰደ የሚባሉትን መሬት ለማስመለስና የትግራይን ሉዓላዊነት ለማስከበር ነው እውነቱ ምንድነው እንግዲህ እንደ ድርጅት እንደ ህወሓት ከሆነ እየጠየቅሽኝ ያለሽው ህወሓት 14 ወንበር በጊዜያዊ አስተዳደር ሊኖረው ይገባል ይሄ የማይወክሉትን ተክቶ 14 ወንበሩን የመያዝ መብት አለው ፓርቲ እንደ ፓርቲ የሚቋቋመው ስልጣን ለመያዝ የድር አይደለም ወይ ለሌላ ነገር አይደለም ፓርቲ የሚመሰረት ህወሓት የሚመራው መንግስት መኖር ማለት እሱን ለማድረግ ነው እንግዲህ ህወሓት የሚታገለው ሌላ ምን ነገር አለ ፖለቲካው ስልጣን መያዝ ማለት ምን የሚያሳፍር ነገር አለ حزب قطتا نفتي فلاماي حابريتانا كنسغاغركم መራሕቲ ትግራይ ካብ ፖለቲከኛታት ኦሮሞ ቆርብ ተመክሮ ከወስዱ ሓዝውን ለበዋ ቀፂልሎም እቲ ዝኸድዎ ዘሎ መንገዲ ደው ኢሎም ክሓስቡ ዝፅውዕ መልእኽቲ ጋዜጠኛ ድምፂ ወያነ ትግራይ ኪዳነ ማርያም ብርሃነም መራሕቲ ኦሮሞ ከምቲ ንሕና ንሓስቦ ዓያሸ ይኮኑን ምናልባሽ እውን ካብቶም ናትና ንብሎም ሰባት ንሶም ዝነቕሑ እዮም ብምባል መንፈሳዊ ቅንዩ ዝገልጽ መራሕቲ ኦሮሞ ካብ ቀደሞ እውን ተኾነ ከም ቆርብ ዲድ ተጣቢቖም ግን ድማ ከድምት መሲሎም ንመራሕትና ኣዳኺሞም እምበር ከምቲ ዝሕመይዎ ተሓሽከርቲ ሕወሓት የነበሮን ክሳብ ዝነኽሱ ይሕንክሱ ከም ዝነበሩ ግን ኣይጠራ ጥርን ዝብልት ጋዜጠኛ ኣስዒቡ ድማ ከም መራሕቲ ድማ መራሕቲ ኦሮሞ ንህዝቦም ሰናፋት ይኮኑን ብተግባር ምስን ንርአውን መራሕትና ኣብ ውሽጢ 30 ዓመት ኣብ ትግራይ ካብ ዘሳልጥዎ ልምዓት መራሕቲ ኦሮሞ ኣብ ውሽጢ 7 ዓመት ኣብ ኦሮሞ ዝሰርሕዎ ብብዙሕ እፅፊ ዓቢ ጽቡቕ ገብሩ ካብ ማል ሓሊፍካ ሓደ ንኹን ኣይበሃልን ይበል ብመጻል ድማ መራሕቲ ኦሮሞ ዓበረኛታት እውን ደቂ ሹቓት እውን እዮም ብደገና ተባሱ መሲሎም ኣብ ውሽጦም ሙሉእ ሰላም ኣሎ ብፍላይ ኣብ ጉዳይ ብሄራዊ ረብሖም ፈጺሞም ኣይደራደሩን ኣብ ጉዳይ ብሄራዊ ረብሖ ኦሮሞ ዝብትንዎ ወላ ሓደ عقم يلن تحدش مرحنة نتنبار زقبا كبريهب تنبار مرحنة ون نتحدش صبو غيرو يمهرن يسنغن برقص قنطي بحرياو سلازخونه كغوانوص يخوليوم غوانوصم ግን ረብሓታት ኦሮሞ ኣሕሊፉ ዝህብ ኣይኮነን ከም ትናትና ዓይነት ምሕር ዝወረደ ጸርፍዎን ኣባቶም ብዙሕ ይራይን ኣባዱላን መራራ ጉዲናን መማሰይትዮም ሓደዋን ተደፊኡ ዝተባሃለ ርእሰ ምሕዳር ኦሮሚያ ነበር ጁነዲን ሳዶ ሕዚ ቤተ መንግስቲ 4 ኪሎ ኾነ ቤተ መንግስቲ ኦሮሚያ ገዝኡ እዮም ናበይ ኮን ኣቶ ዝበሃል ዝነበረኩም ኣደመቅሳም ኣብ ቤተ መንግስቲ ኦሮሞ ባላባት እዮም ቡልቻ ደመቅሳ ክሳብ ዝመውት ንኣብይ ኣሕመድ ሓዊሱ ሰበስልጣን ኦሮሞ ካብ ጎኑ ኣይተፈለዩን ኣብይን ታከል ኦማን ያ ተባይሶም ተባሂሉ ተሓሚም ከይተወደ ታከለ ሹመኛ ኮይን ተረኺቦም መራሕቲ ኦሮሞ ክሳብ ክንድዝዮም ጠንጢኖም ናኸይዶም ብምባል ምስ ፖለቲከኛታት ትግራይ ከነጻጽር ይፍተን
ناتنا مرحتي بانصارو بدغنا تفقر مسيلوم اوشت يبالعو بمبال غواهيو زغلص كيدان مرام برهانم طعاتك مسلو ايدني تجوابيطم تريوم وشطوم ግን ፈጽሞም ይራኸቡን ኣብተወሳኒ ቃልሲ ሓቢሮም ዝነበሩ እቲ ንፈልጦ መንከራ በሓደ ኮይኖም ዝሕለፉ ኳ ይመስሉን ሓዚያ ብሄራዊ ረብሓ ትግራይ እውን ክቃደው ኣይካሎን ዘለናዮ ግዜ ኣይኮነን ዳዓቕምታትካ በቲንካ ኩሎም ዓቕምታትካ ወዲብካ እውን ፈታንዮም መራሕትና ግን ኣብዚ ኣኳ ክልብሙ ኣይካሉን ትግራይ መዋጾ ኣብ ጥልበል እዋን እውን መዋጾ ይኸልእዋሎ ብምባል ይነቀፍ መራሕትና ማሕበራዊ ህይወቶም እውን ኣዝዩ ዝሞተ ይክባል እንተዘይኮይኑ ዘጀሃር ማሕበራዊ ህይወት የብሎምን ዝብለት ጋዜጠኛ ገብሩ ኣስራትን ኣባይ ወልዱን ይትረፍ ሓቢሮም ቡና ክሰትዩ ኣብቲ ናይ ሓደ ሓዘን ሓዲኡ ኸይዱ ክበጽሕን ከጽናዕንዕነ ይሕሰብን ኣስገደ ገብረ ስላሴን መንጆሪኖን ኣይኮነን ሓቢሮም ምሳሕ ክበልዑ ነታ ናይ ፈጣሪ ሰላምታ ክወሃቡ እዮም ኢልካ እኳ ይግመተን ጌታቸውን ደብረጽዮንን ኣብ እንዳቡን እንተዘራኸቡ ነታ ዓልካ ሓደርካ እውን ምተጎባብዑም ከመይ ዝበለ ምጭኽኻን ከም ዝተዳዕነንና ኣይርደካን ክሳብ ክንዲዚና ድሒርና ክሳብ ክንዲዚና ንቁልቁል ሸተቲልና ድማ ይብል መራሕቲ ኦሮሞ ንዓዶም ሓላያትዮም ዝብል እቲ ጸሓፊ ኦሮሞ እምበር ኢትዮጵያ ኣይንታዮምን ጽባሕ ንዝሓስብዎ ዓባይ ኦሮሞ እምበር ብዛዕባሎም ዝሓልብዋ ዘለው ኢትዮጵያ ኣይግድሶምን ሎሚ ስጋ መንጭቶም ዓጽማ ዝገጽዋ ዘለው ኢትዮጵያ ከም ዘይትኸውን ስለ ዝገበርዋ ተመግዲራ ሞታ ትጽበ ምህላዋ ይፈልጥዮም መግደርታን ቀተልታን ድማ ባዕሎም እዮም ኩሉ ነገሮም ቀዳምነት ንኦሮሞ ዝብል እዮም ኣብ ጉዳይ ኦሮሞ ሰኸፈት ይብሉኒ ዝበሃል ነገር የብሎምን ናቱ መቐጸልታ ብዘይ ሓደ ተናሓናሒ ንኢትዮጵያ ድላዮም ይገብርዋሎ እንቅፋት ክኾነኒ ንዝበልዎ ኩሉ ሓደ ብሓደ ኣርዮም እዮም ናይ ዘለዓለም ጸላእየ ንዝበልዎ ኣምሓራይ ብዝገርም ቴክኒክን ታክቲክን ካብ ጾታ ውጻኢ ገይሮምዎ ኣለው ሕዚ መነጽሮም ንኦሮሞ ጥራሕ ዝርእዮም በኣንጻሩ ነቶም ናትና ቀደም እውን ኢትዮጵያ ክብልዮም ልቦም ዝተደፈኑ ሕሉፍ ሓሊፎም ኢትዮጵያ ምስ ትለምዕያ ትግራይ ትለምዕ ይብሉኻ ቀዳምነት ንኢትዮጵያ ዘብል ሕዱር ሕማም ንሄ እዚ ዘኽፍለና ዋጋ ብጣዕሚ ብዙሕ ዝብል ነቐፌታ ድማ ይቐርብ ኣስዒቡ ድማ መራሕቲ ኦሮሞ ዝህልዎም ፖለቲካዊ ኣፈላላይ ናብ ጸጋዮም ዝቐይርዎ ኩሉ ድሕሪ ኦሮሞ ይብሉ እቶም ናትና በኣንጻሩ ሽማግለ ኳ ክፈትሑን ኣብ ዘይኽእል ፍጹም ቅርሕንቲ የሰጋግርዎ ብምባል ዘነጻጽር ኮይኖም ጉዳይ ትግራይ ነርክብል ኢና ዝዓይነቱ ዓሰስ ገሰስ ትርእየሎም ንሶም ከቢድ ለውጥጥ እንትገጥሞም እኳ በኣባ ገዳታት እዮም ብቐሊሉ ዝኣልይዎም እቶም ናትና ኣይኮነን በኣቦ ገረባት ብጳጳሳት እውን ኣይውዕልዎን እታ ባጀት ዘይተሓትት ተራፍቕርን ሰንያን እኳ ክዕደልዋ ኣይከኣሎን ዓቕሚ ኣብ ዘድልየናዋን ዓይንኻ እናርአየ ነቲ ርዝነት ዝህብ ዓቕሚ ብትንትን የብልዎም መን ዝብልዎ ደፍተራ ከም ዝውዓሎም ኣይፍለጥን ይበል ጋዜጠኛ ኪዳነ ማርያም ብርሃነ ብምቕጻል መራሕቲ ኦሮሞ ሕዚነ ኦሮሞ ኣላታን የብላን እናልምዕዋ እዮም ንኣምቦ ከም ዋሽንግተን እንጅማ ከም ሮም ከም ዝገብርዎን ሓሲቦም ይሽቅሉ ኣለዎም ሕዚ እውን ግርም ገበሩ ካብ ምባል ሓሊፍካ ዝበሃል ነገር የለን በኣንጻሩ ናትና መራሕቲ ብመንጸርቲ ዝነበሮም ስልጣን ኣብ ትግራይ ኣብ ዝእቶ ዝበሃል ልምዓት ያነጹን እንተኾነ ሓለፋ ዝኸፈለቶ ዓዲ እሞ ሓለፋ ምገበሩላ ተዘይኮይኑ ግን መራሕትና ግን እንተስ ብዕሽነት እንተስ ብሰኸፈት ኣብ ክልትዮ የለውን መራሕቲ ኦሮሞ 7 ዓመት ነጊሶም ኦሮሚያ ኣብ ዕድሚያ ሪኣቶ ዘይትፈልጥ ዕቤት የመዝግቡላ ኣለዉ 30 ዓመት ዝነገሱ ቶምናትና በኣንጻሩ ኣብ ሓንቲ ከተማ እኳ ዘላቕነት ዘለዎ ማይ ከእቱ ይከኣሎን ትግራይ ዙርዋ ብጽምእ ማይ ዘይትሳቐ ከተማ የላን ኣብ መራሕትና ዘየለ ስንፍና እንታዩ እንድዕ ይበል ውልቃዊ ተጓንፉ ብምልዓል ድማ ኣብ ዝቕንያት ናብ ሽረ ዝዓደምክዎ ናይ ልበይ ፈታዊ ተወላዲ ኦሮሞ ነይሮም እተወላዲ ኦሮሞ ሽረ በቃ እዚኣ ድያ ኢሉኒ ኣይተረድአንን ለከንሕና ዓያሹ ከተማታትና ብናይ ባዕለን ሓይሊ ተርመይ እናበላ ብምዕባየን ዕጉባት ኢና ንሳቶም ድማ ሰማይ ዝተሰቐልና ገይሮም ይሓስቡና ነይሮም ከተማ ቁሩብ ምስ ዘወርክዎማ ዝያዳ ሓሪቖም ህዝቢ ትግራይ 5 ሚልዮን ድዩ ሓቀይ ብምባል ሓቲትኒ ይበዝሕ እዩ ኢለዮም ድሓን 10 ሚልዮን ዶ ይኹን እሞ መራሕትኹምሲ 30 ዓመት ነጊሶም ብውሕዱ 5 ሚልዮን ህዝቦም እኳ ክሓልፈሉ እንተዘይገይሮም ክንዲ ዓመት ምስ ነገሱኦም ክሰርሕሉ ደልዮም ነይሮም ብምባል እቲ ሕንቅልሕንቅሊተይ ከም ዘይተረድኦ ገሊጹላይ ኣንታ ሓቁ መራሕትና ክሳብ ክንዲዚኦም ሰነፋት ህዝቢ ትግራይ ክሓለፈሉ ዝስከፍ ትግራዋይ መራሒ እንታይ ትግራዋዩ ብምባል ጓህዩ ይገልጽ እቲ ጸሓፊ ኣስዒቡ እቲ ዝገደደ ቀሓረ ዝኾነካ ግን መራሕትና ሕዚ እውን ዘይምንቅሖም እዮም ጸላይ ካራስ ሒሉና ትጸበየካ እውን ዶ ፈጨጭ ይበሃል እዩ በዝን በትን ተኸቢብካ ጸላቲ ኣብ መዋጥር እናቐርቀሩኻ ዶ ኣብ ዘይዛሪ ተኸኒኣቲኻ ትወራዘኢኻ ዝተወረረ ላዕላዊ ግዛት ናብ በዓል ዋኑ ብሚልዮን ዝቑጸር ተመዛባልን ስደተኛን ናብ መረበቱን ከይመለስካ ገጽካ ኣሲርካ ንባዕልኻ ምትፍናን እንታይ ዝብልዎ ሕማም እዮም ህዝቢ ትግራይ ዝሃበካ ረዚን ዕዮ ገዛ ብኣግባቡ ከይወገንካ ሕወይት ትግራይ ከየግሃድካ መሰረታዊ ሕቶታት ህዝቢ ከይመለስካ ንባዕልኻ ሓውን ሓሰርን ዝኸውንሲ ከመይ ዝበለ ሰይጣን ክሰርካ ከሎ እዩ እንዶ እሞ ድማ ጸላይ ወግሐ ጸብሐ እናፈከረልካ ብዓጸበን ቀለለን እናፈራርሐካ ማጽኦኻ ክንድትፈጥር ንባዕልኻ ዘመናጭት ሕማም እንታይ ይበሃል ዝብል ሕቶታት ብምልዓል ድማ መጠን ዘይብሉ ድንቁርና ደረት ዝሓለፎ ትዕቢት መሽከል ዘይብሉ ህልኽ ከምዚ ኢና ዘለና ትጋሩ ይበል ብምቕጻል ኣብይ ኣሕመድ ቅድም ክብል ንኢሊታት ትግራይ ኢሉ ብትግርኛ ጽሒፉ
ሓሊፉ ዝሃበና መልእኽቲ ክንደይ ገፈጥ ከም ዘሎ ርኢና ኢና ኣብይ ዝሓፈ ጽሑፍ መቸም ናይ ዓመት በዓል መግለጺ ሰናይ ትምኒት ይኮነን ብቦርድ መረፃን ብበዓሉ ነቢሎም ዝወፁ ዘሎ መግለጽታት ንከታተለልና ኢና እዚኦም ንትግራይ ሰናይ ነገር ሒዞም ዝመጹ ይኮነን የግዳስ እቲ ሰብኣይ መራሕትና ኣብ ዝተበተነ ዓቕሚ ከም ዘለውን ከም ዘለናን አንዳዕዲዑ ይፈልጥ እዮም ፈሊጥ እውን ስርሑ ይሰርሐሎ ግዜ ተጸቢዩ መራሕትና ሰባት ከም ዘይትኾኑ ርኡ የፈራርሑኩምን የፈራርሕናን ኣሎ እዚ ናበይ ወስደና ጊዜ ዝምልሶ ይኸውን ሓደገኛነቱ ግን ዘማተ ኢኮነን ዝብል ስጋቱውን አንጸባሪቖም ፈተና ጸላና ንሳቶም ሕዚ ወግሕ ጸብሐ ብዛዕባ ናትና ጥፋትዮም ዝሓስብ ዘሎ 1 ሚልዮን ህዝቢ አጽኒቶምን ከዓግቡን ፍጊዕ ክብሎም ነይካለን እኳ ዳስ ዘይመልእዎ ስራሕ ክምልኡ ይጽዕርለው ንብዓት አዴታትና ፍሉይ ባህታ ይዝቦም ብጥሜት ዝመንመነን ከብዱን ሕቁን ዝተላገበን ዕሸል ትግራይ ምርኣይ ልዑል ሓጎስ ይዝፈጥረሎም ነዚ ዓቕሞም ጸንቂቖም ይሰርሕለው ዝበለ ኪዳነ ማርያም እቶም ናትና ነዘስተንትን ልቦና እኳ ክረኽቦ ይኽኣሉን ወፃ ህዝብና እኳ ሓደ ክገብሮም ይካለን መራሕትና ኣመንጎም ዘሎ ምትፍናን ንጸላትና ክንደየናይ ዱኽዕ ከም ዝኸውን ሕዝውን ፈጺሙ ኣይተሰቆሮምን ብምባል ድማ ይነቅፍ ኣስዒቡ ድማ ሕዚ ብሰንኪ ሕማቕ መራሕትና መራሕቲ ኦሮሞ ብናትና ውድቀት ኮፍ ኢሎም ኪርኪር ይብሉለው ክስሑቕን ከለው ስርሖም ይገድፎን ልቦም ምስ በዓሎም ዓይኖም ናባና ገይሮም ከም ገሌልና ከይንትንስእ ብቐልቢኦም ዝከታተሉና ነዚኣ ክጓሲ ንኣብርሃም በላይ መዲቦም ንሶም ኦሮሚኦም የልምዐሎም ኣብይ ኣሕመድ ኩን ዝበለ ዝኸውን ኣብርሃም በላይ ወግሕ ጸብሐ ብመስኮት ቴሌቪዥን እናተቐልቀለ በል ዝተባሃለ ይብለሎም እቶም ናትና እዚ ይፈልጡን ወይ ኣየቕልብሉን መራሕትና እታ ናትና ዝብልዋ ትግራይ እቲ ልምዓት ሲትረፍ ከተማታት ትግራይ ዋሽንግተን ሮማይ ባህገን ገይጽን ይጽንሐለን ብውሕዱ ነቲ ጸዋር ህዝቢ ንቡር ሰላም ኳ ዘይህብዎም ሻቕሎት መናብርቱ ክኸውን ምንታይ ፈርዱሎም ናይ ውሕዳት መራሕቲ ባእሲ ልዕሊ ህዝቢ ትግራይ ዝኸውን ምንታይ ልዕሊ ሃልዋትን ድሕነትን ህዝቢ ትግራይ ዝንፈቕ ስልጣን እንታይ ይዓብስ ምላሽ የብሎን ሓድነት ካን ዓቕምታት ካን ብምብታን እትጠናኽራን እትሐይላን ዓዲ ከም ዘይትህሉ ግን ፍሉጥ ዝብል ኪዳነ ማርያም ብርሃንም ኣብ መወዳእታ ድማ ትዝኸፈ ሕማቕ ድማ ብሰንኪ ልምሰት መራሕትና ናትና ህልውና ኣብ ኢድ ወይ ኣብ ፍቓድ ኣብይን ኦሮሞን ከይድረኽዮም እቲ ምሕር ዘሰክፍ ኣብይን ሓሻኽሩን ሓፍ በል ክብሉና እንኽየጥ ኣብሮኽ ክብሉና እንርየጥ ከይንኸውን እዮም ሓደ ሓቂ ግን ኣሎ ብሰንኪ ድኽመትን ሕማቕን መራሕትና ዝመጽእ ሓደጋ ንሓደ ወቂዑ ነቲ ኻሊእ ዝምሕረ ይኸውነን ከም ተጋሩ ንኹላትና በኣልማማ ዝወቅዕን ዝልክምን እዮም ካብዚ ንምድሓን ሕዚ እውን ሓድነትካን ዓቕምታትካን ወዲብካን ተደማሚፅካን ምስራሕ ኣገዳስን ኣማራፂ ዘይብሉን ይኸውን ዝብል መልእኽቲ ብምምሕልላፍ ድማ ሰላም ንህዝቢ ትግራይ ተመኒሎም ብኻሊ ሓበሬታም ሎሚ ምስ ደገፍቱ ኣኼባ ዘካየደ ፕረዚደንት ጌታቸው ረዳ እውን ኣዘዝ ትግራይ ዘጋጠሞም ተጓንፎ ገጢሞሎ ጀነራል ታደሰ ወረደ ዝርከብዎም ኣካላት ድሕርቲ ኣብ ዝሓለፈ ወርሒ ጥሪ ዝሓዝዎ መርገፂ ኣብ መንጎ ተቐርቂሮም ከም ዘሎ ዝፍለጥ ኮይኑ ፕረዚደንት ጌታቸው እውን ነቲ ውሳኔ ስዒቡ ዝኣተወ ቃል ናብ መንቀራቕሮ ኣትይዎሎ ህዝቢ ትግራይ ብጉጉይ መንገዲ መሪሕነቱ ናብ ዘይግንበት ኣንፈት ኣትዩ ከም ዘሎ ዝፍለጥ እዩ ብመሰረት ርእይቶ ገለ ተዓዘብቲ ህዝቢ ትግራይ ካብቲ ኣብ እዋን ምኸትን ጽንተት ንላዕሊ ጸጊሞ ይርከብ ኣብ መንጎ መሪሕነት ትግራይ ዘሎ ኣፈላላይ እቲ መፍትሒ ቀሊል ምስ ኩሉ ፍልያትካ ህዝቢ ማእኸል ጌርካ ሓቢርካ ምስራሕ እናተኻለ ብዝሕዝንን ዘሕፍርን ኩነት ይጽገምን ይጽበብን ኣሎ ትማሊ ኣብ ከተማ መቐለ ህዝቢ ኣዳራሽ መሊኡ ኣገደስቲ ዝበሃሉ ሕቶታት ሒዙ ኣብ ኣዳራሽ ሰማዕታት ተኣኪቡ ከም ዝነበረ ዝፍለጥ እዩ ኣብቲ መድረኽ ድማ ንደልዮ ከንቲባ ንምንታይ ስርሑ ኣይጀመረን እቲ ነቲ ጉባኤ ዝገበረ ሕወሓት ዝድግፎ ኣፍልጦ ዝሃቡ ኣዘዝ ሰራዊት ውሳነኦም ንምንታይ ዘይተተግበረ ምክትል ፕረዚደንት ጊዜያዊ ምሕዳር ጀነራል ታደሰ ወረደ ምስ መን ምዃኑ መርገጹ የፍልጠና ዝብሉ ሕቶታት ዝሓዘ ናይ ጥርዓና ኣኼባ ከም ዝነበረ ይርስዓን ነዚ ሕቶታት ዝምልስ መሲልዎ ኣኼባ ክመርሕ ዝጀመረ ዶክተር ረዳይ ንስኻ ከማና ግዳይ ስለ ዝኾንካ ሕቶና ኣይትምልስን ተባሂሉ ተኸልኪሉ ነቶም ላዕሎት ኣዘዝ ሰራዊት ፀዊዑ መልሲ ከም ዝደልዩ ብምሕባር ደው ከም ዘበልዎ ዝፍለጥ እዮም እቶም ክልተ ላዕሎት ወታደራውያን ኣዘዝቲ ምክትል ፕረዚደንት ላዕለዋይ ሓላፊ ወታደራዊ ስታፍ ሌተናል ጀነራል ታደሰ ወረደ ምክትል ላዕለዋይ ወታደራዊ ስታፍ ሌተናል ጀነራል ፍስሓ ማንጁስ በኣካል ብምምጻእ ምሕታቶም ክምልሱ ጠለብ ኣቕሪቦም ንሳቶም ክመፁ ብዘይምኽኣሎም ኣዛዚ ማእኸላይ ግንባር ሌተናል ጀነራል ዮሃንስ ወልደ ጌርጊስ ጆን መዲድ ተረኺቡ ዝጉዳይ ልዕሊ ዓቕሙ ብምዃኑ ኩሉ ላዕለዋይ ኣመራርሓ ዘለዎ ኣኼባ ክካየድ ምዃኑን ሓላፍነት ከም ዘይወስድ ነፍሊጡ ንጽባሕ ቆፅር ሒዙ ከም ዘሎ እውን ዝፍለጥ እዩ እዚ ቆፅር ኣብ ዝተሓዘሉ ወቕቲ ሎማዓንቲ ፕረዚደንት ትግራይ ኣይተ ጌታቸው ረዳ መድረኽ መናእሰይ ከተማ መቐለን ከባቢያን ኣብ ዝተሰመየ መድረኽ ተረኺቡ ናብ መንቀራቕሮ ዘእትው ሕቶታት ክሕተት ውዒሉሎ ከም ተጋሩ ናበይና ንኸይድ ዘለና ዝብል በዳ ሕቶ ዝቐረበሉ ኣይተ ጌታቸው ኣብ ዝሓለፈ ወርሒ ኣብ ውሽጢ 3 መዓልታት ሓድሽ ነገር ሒዘ ክመጽእ ተጸበዩኒ ምባሉ ስዒቡ 30 መዓልታት ሓሊፉ ሓድሽ ነገር ኣበየሉ ዝብል ካልእ ከቢድ ሕቶውን ቀሪቡሉ እዮም ህዝቢ ከተማ መቐለ እንታይ ይበዲሉ ግልጋሎት ከይረክብ ንልዕሊ 4 ወርሒ ብዘይ ከንቲባ ዝቕጽል ዘሎ ዝብል ከምኡውን ህዝቢ ዝግልገለሎም ኣብያተ ጽሕፈት ንምንታይ ይስበሩ ሕጊ ኣልባነት ነጊሱ መሬት ገባር ተወሪሩ ተወዲኡ ክሳብ መዓዝ ትግራይ ሕዚ ዘላትሉ ኩነታት ናይ ውልቀ ሰባት ዝርብሑላ ዝዕንድሩላን ኮይናላ
ህዝቢ ከም ህዝቢ ኣብ ሰፊሕ ጸገመሎ ክሳብ መዓዝ ምንታን ትግራይ ክብል ደቁ ዘሰወ ስድራስዎ ኣብ ክንዲ ብልምዓት ምድባስ ንውልቀ ስልጣን ክበሃል ተወሳኺ በደላት ይበጽሐሎ ንምንታይ ሕዝውን ከም ህዝቢ ፍትሒና እንደሊ ዘጥፈ ድማይ ተሓታትነት ይንገስ ጉዳይ ተመዛበልትን ሉዓላውነት ትግራይን ስለምንታይ ተረሲዑ ዝብሉ ከበድቲ ሕቶታት ቀሪቦምሉ ንምምላሶም ክጽገም ተራይሎም ነቶም ሕቶታት ንምምላስ ተጸገመ ዝመስለት ፕሬዚደንት ሓሽከር ዘይምዃነ እዩ ተነጽሎ ዝበጽሐን ዘሎ ብምባል ደገፍ ከም ዝደልዩ ክዛረብ ተሰሚዑ ዘሎ ሓሽከር ኣለሻ እዩ ባይዘወይ ናይ ሰፈር እውን ኣይተምስልዎም እገለ ስለዚ ኾነ ብዚ ሓሽከር ስለዚ ኾነ ተዓቢ ተቃውሞ በራኖን ትውስውስ ተዝብል ምሕሽካር ተዝቕጽል ፓርቶፍ እተጉጅለ ኮይኖም ቀጽሉ ሕዚ ኣትሊስት ንእሽተይ ግን ኣብዛ ዕድመ እዚኣስ ምሕሽካር ይድልን ዝብል ቁሩብ ንቕሕ ናትኩም ጣቂዕቱን ተወሲኽዎ ኾን እዩ ንባል ስለ ዘርአና እዩ ትዘለናሉ ኩነታት ተሰክፍ እዩ ዝብል ሓደ ጉጅለ ተወሰኑ ሰባት ህሉና ንምርግጋጽ ዝብል ዝግበር ምንቅስቃስ እዩ ኣዲስ አበባ ትኩረት ዝገብር ዝነበረ ትግራይ ኮምፕሊትሊ ኣባደን ገይሩ ዝነበረ ሓይሊ እዩ ሓደ ዝበለና ክነገርኩም ዓድዋ ናይ ዓድዋ በዓል ክነኽብር ካብ ኣዲስ አበባ ሓደ ደጋፊና እዩ ኣምሓራ እዩ ዓድዋ ዝኣክል ዓዲ ንመለስ ወለደትስ ጥዑይ ፌደራል ኣውትሶርስ ጌራስ በዚኦም ህልቶም ምሕዋር ኣለኹም ኢሉ ትግራይ ብብድእታ ዝነበራ ሽግር እዚ እዩ ትኩረት ዘይተገበረሉ ኤርያ ኩሉ እዩ እንደርታ ኣባ ዓጋመ ኣባ ዓድዋ ኣባ ኣክሱም ኣባ ሽረ ኣባ ናብ ዝበለ ይነቱ ከም ቲፒኤልኤፍ ከም መራርሓ ኣካል ዋላ ድሕሪ ተመጻኹ እዚ ሕማቕ እዚ ክፍጠር ኣብ ምግባር ናይ ባዕለይ ኣስተዋፅኦ ስለ ዘለና ኣስተዋፅኦ ክቕበል ሬዲ እየ ካሊ ንኣይተ ጌታቸው ረዳ ዝቐርበሉን ላዕለዋይ ጀነራል ከኣስር ወይ ከባረር ዝጠልብ ሕቶ እዩ ትማሊ በን ዶክተር ደብረጽዮን ገብረ ሚካኤል ዝድገፍ ከንቲባ ስርሑ ክጅመር እቶም ቅድሚ ወርሒ ኣቢሉ 14 ውሳነታት ዘሕለፉ ኣዘዝቲ ሰራዊት ውሳኖም ከተግብሩ ዝጠልብ ኣኼባ ከም ዝተኻየደ ይርስዓን ኣብ ከተማ መቐለ ክልተ ከንቲባታት ኣብ ዘለዎ እዚ ሕቶ እዚ ነዞም ላዕለዎት ወታደራዊ ስታፍ ኣዘዝቲ ጀነራል ታደሰን ጀነራል ፍሳን ፀዊዕኻ ክትግበር ከይከኣል ዶ ዝብል ነቶም ኣዘዝቲ ሰራዊት ናብ መንቀራቐሮ ዘእተወ ኮይኑ ንጽባሕ ቆፀራ ተታሒዙሉ ዘሎ ኣኼባ ድማ መርገጽን ዕላማን ጀነራል ታደሰ ወረደ ምፍላጥ እዮም ንዑ ፈሊጥካ ድማ አንጻሩ ሓድሽ ጸለመን ፕሮፓጋንዳን ንምስራሕ ከይኮነ ከም ዘይተርፍ እዩ ተዓዘብቲ ዝገልጾም ነዚ ጽባሕ ተጸዊዑ ዘሎ ኣኼባ ኣብ ግምት ዘቱ ናይ ሎሚ ሕቶ ተኣከብቲ ድማ ጀነራል ታደሰ ወረደ ዝርከብዎም ኣመራርሓ ንዘሕለፍዎ ውሳነ ንምፍራስ ክሳብ እቲ ንሕወሓት ኣጊዱ ዘሎ ብልጽግና ምጽዋዕ ከም ዝበጽሑ እዮም ዘጠንቅቖም እቱ ምክትል ካለሎ ናይ ጸጥታ ሓላፊ ተባሂሉ ወዲ ወረዳ ተተልዕለላ ኣህና ደስታና ኣይንኸውለይ እሱ ኢልሕምሰና ኣሎ ድዩ ወይስ ዓብይ ኣመራርሓ ስለለኾነ ካብ ስልጣን ክልዓል ይኽእል ወይ ክእሰር ይኽእል ናይ ህዝቢ ሰላም ለውጢ ለይደልዩ ኣካላት ኣግልሰና ኣልዕሎም ወይም እንድሕር ዓቕሚ ንእሰካለ ፌደራል ፀዊዕኻ ኣትየልና ጀነራል ታደሰ ወረደ ስልጣን ካብ ተሓደ ነትኻሊ መንጢሉ ብዘይ መሃበቡ በተናይ ኣይተ ጌታቸው ረዳ ወገን ጥራሕ ዘይኮነስ ብን ዶክተር ደብረጽዮን ገብረ ሚካኤል ወገን እውን ከቢድ ዘለፋ ይበጽሖ ከም ዘሎ ዝፍለጥ እዮም ትዋና ነገር ከዓ ሓደ ሰብ ክልተ እግረለን ኢሉ ናብ ክልተ ቃላምጥስ ኣይሕኩርን ወዲ ወረደ ከዓ ደንቡ ይፍለ ይግለጸልና ኣዋሚር ይፈለጥ ወዲ ወረደ ኩዩ ቀርቂረን ዋዕረታት ናይ ሰሓርቲ ምስ ሓዛኦ ታይኻት ስከፍ ዘለኻ ኢላቶ ሓንቲ ከመይ ደዘ ይስከፍ ኢሉ እዋ ክልተ ስለ ዝረገጸ دحر توطيط خمس حمق بعراي مخدا لطيت كمس قدف قالنا مسمر زاتو ما بيت مخرز وسنا نايقدنيو سلطان كركبيلو حساوي بدم هزوي يقلد ود ورده እዚ ወንበርን ስልጣንን ጥራሕ ቀዳምነት ዝገበራ አካይዳ እዚ በመሰረቱ ነቲ ድሮ ተፈጢሩ ዘሎ ሕማቅ መሊሱ ዝሕምቕ እዮም ነቲ ተፈጢሩ ዘሎ ጸገም ውሳኽ እዮም ኣብ መወዳታ ድማ ናይ ህዝቢ ትግራይ ናይ ምክልኻል ዓቕሚ ዘዳኽም እዩ ጥራሕ ዘይኮነስ ሕድሪ ናይቶም ኩሉ ምቾት ገዲፎም ትማሊ ቤዛ ትግራይ ተዋዲቖም ብድሕሪኦም ብዙሕ መንእሰይ ትግራይ ዘሰለፉን ተሰዊኦም ዘሰውን ገዳይም ተጋደልትን ፖለቲከኛታትን ትግራይ ምጥላም ምዃኑ ብብዙሓት ዝግለጽ ዘሎም እዚ ፖለቲከኛታት ትግራይ ዘኸድዎ ዘሎ መገዲ ታትማሊ ሓንቲ ኮይና ንብዙሓት ዝገጠመት ትግራይ ንምንብርካኽ
صلاتي زقبر وزنبر كل عينة قطمات زنبر كخبرتو حيل تجراي كبطاطس اف دقه مخفات كوينو على مانايتهم تمال حزب تجراي كاب قط مدرك تقف سرح زنبر حيلتات معوات مخانيوم برتو حادنتن جقنتن تغارو زبتاتنم حيلتات تمالي نطفات تجراي بحد زوفر ومنقد قيروم لومي ببقصهم يساورون ابزلو كينات نتجراي كرم مقواي تعرو كم زلو زفلطيوم اتزحزن دماتهم حزن حما بوليتيكينياتات كبلصو زفتون زلو حيلتات تمالي بمعره ابتم لومي بسنك سلطان تجماميعم زوات اتزلو اكالات ابلعلي حزب تجراين هلواتن سواتن مرحت قفعتات بدعتاتن بمعرض فصمو زنبرو مخانم يوم نحنا ايرتراويان اينا استوعن انت زي دلينا ناتكا منغست غيترفن علو نحنا اينا ازعصو ناتكا منغستينا نقلكو نحنا ناتكا انبسانا علي وعق نقمط وعق نقلي واجلات نقمط نحنا اتم فقودو حلم ها هيلوم استزراغو حمراحت قاكو ገንዘብ ተኮር ሃገራውነት ክሰርሑ ምስ ሚሊዮናት ዶላራቶም እዮም ንቡር ቀብር ከይረኸቡ ኣብ ጉድጓድ ተሸኪዖም ጸኒሖም ምን ይኡ ዘራጊሑ ገዲፍልካ ግዲ ደንበርዶብ ትግራይ ያዘለኻ ዛዕባ በነበረው ውጊያ ከጥበቃዎቻቸው ጋር አብረው የተደመሰሱት የጁንታው አመራሮች አንድ አቶ ስዩም መስፍን የቀድሞ የውጭ ጉዳይ ሚኒስትር የነበሩ እንዲሁ ሁለት አቶ አስመላሽ ወልደስላሴ የጁንታው ከፍተኛ የፖለቲካ አመራር የነበሩ ሶስት አቶ አባይ ፀሐዬ የጁንታው ከፍተኛ የፖለቲካ አመራር የነበሩ አራት ኮሎኔል ኪሮስ ሀጎስ ከመከላከያ የከዳ ከነጥበቃዎቻቸው ተደምስሰዋል حزون نتون كو مفتحي صقم حزب تግራይ يتمنسي ናይ ለውጥ ሓይሊ ኣብ ዝተፈላለዩ ሞያን ሲቪላዊ ኣገልግሎትን ከምውን እቱን ኮ ዋሕስ ህዝብ ትግራይ ዝኾነ ሓይልታት ምክልኻል ትግራይ ምዃኑ ይዘመን ኣብ ዝሓለፈዋን ላዕሎት ኣዘዝ ሰራዊት ነቲ ጉባኤ ዝገበረ ሕወሓት ኣፍልጦ ብምሃብ 14 ውሳነታት ብምሕላፍ ዝፈጸምዎ ታሪኻዊ ስሕተት ናብ ተግባር ብዘይ ምስጋሮም ዝምስከኑ ኮይኑ ንሱ ጥራሕ ዘይኮነስ ሕዝውን ናብ ማእኸላይ ቦታኦም ክምለሱ ትፅቢት ዝግበረሉ ኮይኑሎም በዚ ናይ ሎሚ ኮነ ጽባሕ በትኻሊ ወገን ዝግበር ኣኺባ ኣሳቢብካ ናብ ተግባር ክሰግሩን ተፈቲኖም ግና كبي سعبين كل ويو بسرزي نسعب كبي الحادقة كبي تاريخ وحلفنت كسكموم يزبل متنقطع والنواتيم بتزامد حبريتا يتقيتات شوردا لومون أبزنا براخيبا تسفا زب أفافونوت يبلام زافافونوت أكاب هلخن أغانا نتنوتي خان هزب تقراي كونا نتودب كاب تحزي زلو مواتر بزوت ملكعون تتتكبيرو تسفا زلو معوالم خواني تعذب تزقلت زلوم حوحات بوليتيكا وقدات كينت افن سلست ورحي بمنقستي تاقيدو كم زلو زفلت يوم أبز تدريخو ريتو زغمتا يتقيتات شوردا ودب حوحات كتدحن تخوينام داقم قبا يكتقبر اللوازب الامنتلني حادو خوين كاون تساقم هز تقراي بحوحات راح مفتح زكالي كونان حزيب زعبا تقراي زحسب أكال قدايت مزابلتك حسب اللوم حوحات كاب سلمدن دحورن بهالك توتسألوام حوحات سألايو زبل حساب جيكايوم أوشت حوحات أنا زبل كوت راح زبل أكال تساقم نافت طريقة تسألوام أنا ون أكال حما حوحاتيم أب تقراي وانا أجندا خوين غتسأل زلو قداي سلطاني كبل تزارب اللوم سلازغوان دمان نسو زحازو سلطان ون كم مغل حوحات كونه تግራይ مواصو زرخبو لمنقد زطاطح ናይ ሓባር መድረኽ ክፍጣር ትጽቢት ዝግበረሉ ኮይኑሎም بخالي حبرتام ኣብ ልዕሊ ህዝብ ትግራይ ምጽናት ዓሌት ዝፈጸመ በዓል መዝብል ጽግና ንህዝብ ትግራይን ሕወሓትን ይቕረት ሓቲቶም ኣይተገድዋን ዳርጋቸው ምስ መሳይ መኮንን ናብ ዘካየዶ ቃል ምሕተት አብይ አሕመድ ናብ ስልጣን ዝመጸሉ ምኽንያት ኣብ ልዕሊ ሕወሓትን ህዝብ ትግራይን ዝነበረ ጽልእ ምዃኑ ኣመላኺቶም ክፋት አብይ አሕመድ ክግለጽ ዘይኽእል ምዃኑን ንሱን ሰዓብቱን ብፍላይ ድማ እቶም ኤሊታት ኣምሓራ ብጽልእ ሕወሓት ሰኺሮምን እቲ ኩሉ ቅትለት ከስዕቡ ከም ዝኽኣሉ ብምግላጽ በዚ ቅሬታ ካብ ምሕታት ሓሊፉ ነቲ ዘጋጠመ ምጽናት ዓሌት ሓላፍነት ክወስድ ድልው ምዃኑ ድማ ሓቢሩሎም ነበረው ተበድለናል የምንለው ወይም ደግሞ ህዝቡ ቅሬታ የሚያነሳበት ኃይል በተለይም ደግሞ ህወሓት ላይ ያነጣጠረ ትግል ሆነ ሁሉም የሚያካሄደው እንጂ ይሄኛው ተወግዶ ሌላ ማን ይተካል የከፋ ይመጣል ይሆን ወይ ብሎ አሰላስሎ የመሄድ ሁኔታ አለ። ስለዚህ ያንን የነበረ የጥላቻ ፖለቲካ በውስጣችን የነበረው ስሜታዊ የሆነ እንቅስቃሴ እና እልህም የተቀላቀለበት እንቅስቃሴን በመጠቀም በብልጣብልጥነት አብይ አህመድ ወደ ስልጣን ወጣበት ማለት ነው። እኔ ከዚህ ሰው ጋር የቆየሁባቸው አመታት ማዝንባቸው ማፍረባቸው በግሌ ማፈሬና ማዘኔ ብቻ ሳይሆን ለኢትዮጵያ ሕዝብ ደረሰው
ጥፋት ይሄ ኃይል ባደረሰው ጥፋት እኔም በዛ ውስጥ ስለነበር ይቅርታ ጠይቄ ወደፊትም የሽግግር ፍትህ በሚኖርበት ጊዜ በዚህ ተሳታፊ የሆነ ሁሉ ተጠያቂ መሆን አለበት። እኔም በሚመለከቱ ጉዳዮች ኃላፊነት ለመውሰድ ዝግጁ ነኝ። ኣብ ሞዳታ ሓላፊት ቤት ጽሕፈት ሕወሓት ወይዘሮ ፈትለወርቅ ገብረዝጋብሔር መንጀሪኖ ትግራይ ዓንቀጽ 39 ከተበግስ ከም ትኽእል ገሊፀን ኣለዋ። ንልዕሊ ሰዓት 3:35 ደቂቃን ዝሸፈነ ቃለ ምሕተት ጾሚቑናን ሕፂርናን ናብ ትሕቲ ፍርቂ ሰዓት ኣውሪድና ኣዳሊናልኩም ኣለና። ክትከታተልዎ ብኽብሪ ንዕድም። ሰናይ ግዜ። ተሳትፈሻል። በ17 ዓመቱ ጦርነት ተሳትፈሻል። በወጣትነት ልጅ ሳይኖር አሁን ደግሞ አገርን ገንብተን ህገ መንግስት ፈጥረን ለብሔር ብሔረሰቦች እኩልነት ሰጥተን ማንም ወደ ጦርነት ሳይገባ በሰላም የሚኖርበት ብላችሁ በተቀመጣችሁበት ጊዜ እናንተ በዘረጋችሁት አስፋልት፣ እናንተ በፈጠራችሁት ሲስተም፣ እናንተ የፈጠራችሁት ግሩፕ የጎረቤት ሰራዊትን ሳይቀር በቀል ለማወራረድ እናንተን ለማሳደድ እናንተን ከምድረ ገጽ ለማጥፋት ባወጀው ጦርነት ውስጥ በረሃ ገብተሽ ታግለሻል። ይሄኛው ጦርነት ግን ልዩ የሚያደርገው ልጅሽንም ይዘሽ ነው በረሃ የገባሽው። ይሄኛውስ እንዴት ነበረ? ከ17 ዓመቱ ትግል ጋር ይሄኛውን ስታዩ ምን አይነት ነበረ? ፖለቲካሊ ሊፈታ የሚችል ነገር፣ በሰላማዊ መንገድ መፍታት የሚቻል ነገር፣ ልዩነታችንን ይዘን መቀጠል እየተቻለ ወደ ጦርነት መግባት በጣም ለማመንም በጣም የሚከብድ ነገር ነው የነበረው። የተለያዩ በአይኑም ያየው ነገር አለ። እናቶች ሲደፈሩ፣ ሲገደሉ፣ ወጣቶች፣ ሁሉም ነገር ከመታገል ውጭ ሌላ አማራጭ የለም የሚል ውሳኔ ላይ ደርሷል ሁሉም ሰው ማለት ነው። ይህንን ልጅሽ የአባቱን ሞት በጭከና መገደል አገር አገለገልኩ ብሎ ልጅሽ የሚያውቀው አባቱ አገር እንዳገለገለ ነው። ዛሬ አገር ያገለገለ ግን አገር ገለዋለች። አገለገልኳት ያለችው አገር ያላት አገር ገለዋለች። ከነጭራሹ የጎረቤት ሰራዊት መጥቶ እንዲገለው ተደርጎ ፎቶግራፉ በሶሻል ሚዲያ እየተሰራጨ ሰለብሬት ይደረግ ነበር። እንዴት አርገሽ ነው የልጅሽንም ሀዘን ኤኒ ታይም ልጅሽ ሊገደል ይችላል፣ አንቺ ልትገደይ ትችያለሽ። ይሄ እንዴት ነበረ? ለጠቅላላ ለትግራይ ህዝብ የወረደ መዓት ነበረና ይሄ ለብቻ ያደረሰ ነው የሚል እምነት የለኝም። ብዙ የትግራይ እናቶች ተመሳሳይ የሆነ ችግር ደርሶባቸዋል። ልጆቻቸውን አጥተዋል፣ ባሎቻቸውን አጥተዋል፣ በዘመዶቻቸውን ሁሉም ነገር ኤኒዌይ በጣም አስከፊ ጊዜ ነው የነበረው። አባይ ነፍሶም አስመላሽ በጋራ መስዋዕት የከፈሉት ስዩምም እነዚህ ሁሉ ለትግሉ ብርቅዬ ናቸው። እነሱ በህይወት ቢኖሩ ኖሮ ብዙ ውጤት በትግሉ ላይ አስተዋጽኦ ሊኖራቸው እንደሚችል ማንም ሊገምተው የሚችል ነገር ነው። ሊረዳው የሚገባ ማለት ማንም የሚረዳው ነው። ነገር ግን መስዋዕት ለመክፈል ነው የወጡት። ከሻዕቢያ ጋር እየሰራችሁ ነው ወይ? ሆን ተብሎ ነው እንደዚህ አይነት የሐሰት ወሬ እንትን እየተደረገ ያለው። ጊዜያዊ አስተዳደሩ ፈርሷል። ከፈረሰ ሲያፈረሰው ፌደራሉ ነው ወይስ እናንተ ናችሁ? እንግዲህ እኛ ጊዜያዊ አስተዳደር እንዲጠናከር እንጂ እንዲፈርስ አንፈልግም። ምክንያቱም ተልእኮ አለው። በህዝብ የተመረጠውን መንግስት እንዲቋቋም ለማድረግ የግድ ይሄ ጊዜያዊ አስተዳደር ስራውን መስራት አለበት። ጊዜያዊ መንግስት እንዲፈርስ ይፈለጋል ይላሉ፣ አላልንም። ጊዜያዊ አስተዳደር እንዲፈርስ አላልንም፣ ይጠናከር ነው እያልን ያለነው። አሁን ባለበት ሁኔታ ካየነው ፈርሷል ማለትም አንችልም አክቹአሊ። ምክንያቱም ውክልናቸው ያልተነሱ ሰዎች አሉ። በተለያየ መንገድ እዛ ካቢኔ አባላት ሆነው እንዲቀጥሉ የተደረጉ ሰዎች አሉ። ተጠናክሮ እየሰራ ነው የሚል እምነት ግን የለም። በዚህ ደረጃ ረጅም መቆየት ያለበት አይደለም። ምክንያቱም እስካሁን ድረስም ስራውን አልሰራም። አሁን ደግሞ በባሰ ሁኔታ ምንም ተቀባይነት የሌለው ምንም አይነት ስራ መስራት የማይችል አይነት ደረጃ ስለደረሰ ቶሎ ብሎ ጊዜያዊ አስተዳደሩን በሚተካ ሰው ተተክቶ ተጠናክሮ መቀጠል አለበት ነው የምንለው። መፍረስ ግን ፈርሰዋል ሙሉ በሙሉ ፈርሰዋል ብለን አናምንም። መፍረስም የለበትም። ይሄ እናንተ እየታገላችሁት ያላችሁት ስልጣናችሁን ለማስመለስ ነው ወይንስ
ከትግራይ ተወሰደ የሚባሉትን መሬት ለማስመለስና የትግራይን ሉዓላዊነት ለማስከበር ነው። እውነቱ ምንድነው? ፓርቲ እንደ ፓርቲ የሚቋቋመው ስልጣን ለመያዝ ነው። ስለዚህ ህወሓት በህዝብ ተመርጦ እኮ 100% ኦልሞስት በምክር ቤትም በመንግስትም የራሱ መንግስት ነበር የመሰረተው ህወሓትና ህወሓት የሚመራው መንግስት መኖር ማለት እሱን ለማድረግ ነው እንግዲህ ህወሓት የሚታገለው። ሌላ ምን ነገር አለ? ማለት እናንተ አሁን ኔትወርክ አላችሁ ይባላል። የአደመ ኔትወርክ አለ ይባላል። ስለዚህ ይሄኛው የአደመ ኔትወርክ የራስን ስልጣን አሁን ከምትናገሪው ጋራ ይሄዳልና እሱንም ጭምር ማለት ነው። በዚሁ ጨምረሽ እንድትገልጭልኝ የእናንተ ኃይለኛ ኔትወርክ አለ ይባላል። ሞንጆሪኖ በኔትወርክ ጎበዝ ናት፣ አለም ገብረዋል በኔትወርክ ጎበዝ ነው ይባላልና ይሄ ኔትወርክስ አብሮ ከዚህ ጋራ ይሄዳል የራስን ስልጣን ማስጠበቅ ከሚለው ጋር ገምግመነዋል። ይሄ ነገር በድርጅታችን ውስጥ የነበረው ሁኔታ በመናይበት ጊዜ በኔትወርክ አደገኛ የሆነ ኔትወርክ በድርጅት ውስጥ ተፈጥሯል ብለናል፣ ተገምግመዋል። ይሄ የኔ ነው የዓለም ነው ወይም የሌላ ነው የሚለው ነገር መጀመሪያ ግምገማ በሚደረግበት ጊዜ ግምገማ ነው የሚደረገው በአጠቃላይ ድርጅት ውስጥ የተፈጠረውን አደጋ ምንድነው የሚል ማለት ነው። ወደ ሂስና ግለሂስ በሚሄድበት ጊዜ የራስን ድርሻ ነው የሚወስደው እና ግምገማ በመናደርግበት ጊዜ አደገኛ የሆነ ኔትወርክ በውስጣችን እየተፈጠረ ነው ብለን ገምግመን ማን ምን እየሰራ ነው ብለን በመናይበት ጊዜ ግን አደገኛ የሆነ ኔትወርክ ያለው በዛ ጥገኛ የጥገኝነት አስተሳሰብ ያለው ኋላ ከድርጅት የወጣ እንደ ኢትዮጵያ ፖለቲካ ውስጥ የላችሁ ጥግዛችሁ ተቀምጣችሁ ነው ያላችሁት። ትግራይ ደግሞ ዲክሌር አድርጋ ነፃ አልወጣችም፣ ስቲል በኢትዮጵያ ስር ነው ያለችው። ስለዚህ ትግራይን ወዴት ነው እየመራችኋት ያላችሁ? አጠቃላይ የትግራይ ህዝብ እድል እኛ አይደለም የምንወስነው። እኛ በግልጽ እኮ ነው የምናስቀምጠው። ማንኛውም ብሔር ብሔረሰብ የራሱን እድል በራሱ የመወሰን እስከ መገንጠል የሚል እኮ በጽናት ነው የምናምነው። በጽናት አንቀጽ 39 የሚለው በዚህ ደረጃ በአንቀጽ 39 በህገ መንግስቱ እንዲሰፍር አድርጋችኋል ተብለን ብዙ ነው የምንወቀሰው። እኛ ግን ዋስትናችን ነው ብለን ነው የምናምነው። እስከ ተመቸን ድረስ አብረን እንኖራለን። እስካልተመቸን ደግሞ የራሳችን እድል በራሳችን እንመልሳለን ነው። እየተገፋን ነው ያለው። አሁን ያለችው የፕሪቶሪያ ስምምነትም ተግባራዊ ለማድረግ መከራችን ነው እያየን ያለው። ፕሪቶሪያ ስምምነት በህገ መንግስት የተቀመጠው የትግራይ ሉዓላዊ ግዛት የሉዓላዊ መሬት ለምንድን ነው የማይመለሰው? በህገ መንግስት በግልጽ የተቀመጠ ነገር። የተፈናቀለው ህዝባችን ወደ ቀየው ለምን አይመለስም? በጣም የሚገርም ነገር ማርያም፣ ይሄ በተለያዩ የትግራይ አካባቢዎች ያሉት ህዝቦች ወደ ድሮ ብሔራዊ ጭቆና ውስጥ ነው እየገቡ ያሉት። ልጆቻቸውን በትግርኛ ማስተማር አልቻሉም። ትግራዋይነታቸውን እንዲቀይሩ ፕሬሸር ነው እየተፈጠረ ያለው፣ ተጽዕኖ እየተፈጠረባቸው ነው ያለው ማንነታቸውን ለመቀየር። ይሄ አብሮ እንድትጓጓ የሚያደርግ ነገር ነው። አሁን ያለው ሁኔታ ስናይ ግን በዚህ ደረጃ አብሮ ለመኖር የሚያደርግ ሳይሆን እንድትገፋ የሚያደርግ ነገር ነው እየተፈጠረ ያለው። በትግራይ ህዝብ ላይ የተፈጠረው ጄኖሳይድም ምን ስላጠፋ ነው የትግራይ ህዝብ እና ምንድነው እያሰባችሁ ያላችሁ ለትግራይ የሚለው ነገር እንዳልኩሽ ከፍተኛ የሆነ ጥናት እያደረግን ነው ያለነው። ፕሮጀክት ኦፊስም ጭምር አቋቁመን ሰፊ ውይይት ይደረጋል። ህዝቡ በነፃነት እንዲወያይ እናደርጋለን። የመሰለውን ሐሳብ እንዲይዝም እናደርጋለን። ፈትለወርቅ ወንድም አቶ ዳዊት ገብረ እግዚአብሔር የሻዕቢያ ወዳጅ ናቸውና በሱ በኩል ነው ግንኙነት እያደረጉ ያሉት የሚባል ነገር ሁሉ አለ። እኔ እንዲህ ሲባል ሰምቼ የአቶ ዳዊትን ኢንተርቪው ገብቼ ስሰማ አክቹሊ አቶ ዳዊት የህወሓትም ተቃዋሚ ናቸው በኢንተርቪዋቸው እንደሰማሁት ከሆነና እንደው በወንድምሽ በኩል የተደረገ ግንኙነት ይኖራል እንደው እንጠርጥር? አይ ማለት አቶ ዳዊት የራሱ አቋም ያለው ነው። ብዙ ጊዜ በፖለቲካ አቋማችንን እንከራከራለን። መብቱ ነው ደግሞ ከህወሓት የተለየ አቋም ቢይዝ ወይም ደግሞ ከህወሓት የተለየ በግምገማዎቻችንም የተለየ አቋም ይዛል። መፍትሄ ላይም
የራሱ ይዛል። ይሄ ይታወቅበት ነው። ረጅም ጊዜ የቆየ ነው። ሲፈልግ ማለት ጥሩ ብሎ ባመነበት ይደግፋል። ትክክል አይደለም ብሎ ባመነበት ጊዜ ደግሞ በጣም ሂስ ማቅረብ ይወዳል እና በዚህም ይታወቃል። እንዳልሽው ኢንተርቪው ያደረጋቸው ነገሮች ወደ ኋላ ተመልሶ ሰው ሊሰማው ይችላል። ምን ያህል ማንስማማባቸው ብዙ ነገሮች እንዳሉን ማለት ነው። ዳዊት ቀደም ብሎም የትግራይና የኤርትራ ህዝብ ለማቀራረብ ከጦርነቱም በፊት ሲሰራ ነበር። ከጦርነቱ በፊትም ሲሰራ ነበር። አሁንም ፍላጎት እንዳለው አውቃለሁ። ሁለቱም ህዝቦች መቀራረብ አለባቸው አይነት የሚል ፍላጎት እንዳለው አውቃለሁ። ነገር ግን ከኤርትራ መንግስት ጋር ለመገናኘት ለምን በዳዊት በኩል እንሄዳለን? ራሱ መንግስት ከመንግስት ጋር እኮ ግንኙነት ማለት የኤርትራ መንግስት ተወካይና የኛ መንግስት እኮ ተገናኝተዋል። ስለዚህ በዛ ደረጃ ነው ግንኙነት የነበረው ቀደም ብዬ እንደገለጽኩልሽና ወደ ዳዊት ደረጃ መውረድ የለበትም። ክቡራትን ክቡራንን ተኸታተልቲ ትግራይ ብሮድካስት ሰርቪስ ነሰዓት ዝተዳለው ሓደሽትን ኣገደስትን ሓበሬታታት እዚኦም ይመስሉ። ላይክ፣ ሼር፣ ሰብስክራይብ ምግባር ስለትከታተሉና ኣዝና ንመስገን።